ሻሎም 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 ናይ እግዚአብሔር ቤተሰብ ሰላምን ጸጋን ክርስቶስ ምስኩል ይኹን ከመይ ሓዲርኩም ክብርን እግዚአብሔር አምላኽ ይኹን ሎሚ ድማ ነዚ መዓልቲ ዝኸውን ናይ ህይወት ቃል ናይ ብርሃን ቃል ክንካፈሊና ቃሉ ጥዑም እዩ ቃሉ የነብር እዩ ቃሉ ኃይልና እዩ አሜን ስለዚህ ደስ እናበለኩም ስምዑ በዚ ቃል እዚ ድማ እንዳሳላሰልኩም ንመዓልትኩም በዓወት ንበሩዋ ቃል ዘለዎ ሰብ ዕውት እዩ ቃል ዘይብሉ ሰብ ግን ስዑር ኢየሱስ ጎይታ እዩ ስለዚህ ለማዓንት ድማ እንካፈሎ ቃል መራሒና አውሽጥና አሎ ዝብል እዩ መራሒና አውሽጥና አሎ ዝብል ክርኢና ክብርን እግዚአብሔር አምላኽ ይኹን ወንጌል ዮሐንስ ምዕራፍ 16 ካብ ጥቕስ 12 ዝነግረኩም ብዙሕ ካልእ ዘረባ ገና አሎኒ ግና ከሕጂ ክጾ ኣይትኽእሉን ኢኹም እቲ መንፈስ ሓቂ ምስ መጸገና ንሱ ዝሰምዖ ዘበለ እዩ ዝዛረብ እምበር ካብ ርእሱ ኣይዛረብን እዩ ንሱ ነቲ ዝመጽእ ከፍልጠኩም ናብ ኩሉ ሓቂ እውን ክመርሐኩም እዩ ንሱ ካባይ ክወስድን ክነግረኩምን እሞ ንዓይ ከኽብረኒ እዩ እቲ ናይ አቦ ዘበለ ኩሉ ናተይ እዩ ስለዚህ ካባይ ክወሲዱ ክነግረኩም እዩ ዝበልኩም ክብሪ እግዚአብሔር አምላኽ ይኹን ጎይታና ኢየሱስ ክርስቶስ ሓደ ተስፋ አቲልና ኸይዱ እቲ ተስፋና ድማ ብዕርገቱ ፈጺሞ እቲ ዝሃበና ተስፋ ድማ ናይ መንፈስ ቅዱስ ተስፋ እዩ ነይሩ በይንኹም ኣይክትኮኑን ኢኹም መራሒ ክልእኸልኩም ኢልና ምኽንያቱ ከም ፍቓዱ ከም ሓሳቡ ከም ትሱ ዝመደቦ መደብ ከምኡ ዘንብር መንፈሱ ጥራሕ ስለ ዝኾነ ስለዚህ ጎይታና ኢየሱስ ክርስቶስ እሱ ኣብ ህይወትና ንኽኸብር ንሱ ኣብ ነፍስ ወከፍ ስጉምትና ንኽረአ ፍቓዱን ሓሳቡን ኣብ ህይወትና ንኽግለጽ ዘኽእል መራሒ ናብ ምድሪ ሊኢኹልና እዩ እዚ መራሒ እዚ ድማ መንፈስ ቅዱስ እዩ ንሱ ናብ ኩሉ ሓቂ ዘበለ ክመርሐኩም ኢሉ ናብ ኩሉ ሓቂ ዘበለ ክመርሐኩም ኢሉ ኣሕዋት ኣብ ነፍስ ወከፍ ናይ ህይወትና ስጉምቲ ኣብ ነፍስ ወከፍ ናይ ህይወትና ውሳነ ኣብ ነፍስ ወከፍ ናይ ህይወትና ጉዕዞ መሪሕነት የድልየና እዩ መንፈስ ቅዱስ መራሒ እዩ ንሕና ግን ተመራሕቲ ኢና ተመራሕቲ ስለ ዝኾንና እዩ መራሒ ተላኢኹና ተመራሕቲ እንተዘይንኸውን ነርና መራሒ ኣይንተላኣኸልናን ነይሩ ኢየሱስ ክርስቶስ መራሒ ዝለኣኸልና ግን ንሕና ተመራሕቲ ስለ ዝኾንና ኢና ሎሚ ርግፀኛ ኮይነ ክነግረኩም ብዘይ መሪሕነቱ ኣብ ምንም ኣይትበጽሑን ኢኹም ህያው ኣምላኽ ምስክረይ ንርእሰይ ምሳኹም ሓዊሰ ንመሪሕነቱ ዘለና ሃንቀውታ ንመሪሕነቱ ዘለና ጽምዓት ንመሪሕነቱ ዘለና ምጽባይ ኣብ ህይወትና ሲሪየስ ብዝኾነ መንገዲ እንድሕር ደይሒዝናዮ ብዙሕ ፌል ክንገብር ኢና ምኽንያቱ ኣብ ህይወት ኣገደስቲ ዝኾኑ ዓንድታት ጎደናታት ኣለዉ ክንጥንቀቐሎም ዝግበአና ውሳኔታት ኣለዉ ገለገለ ኣብ ህይወትና ንውስኖም ውሳኔ ንነዊሕ ጥፍኣት ሒዞምና ክኾኑ ይኽእሉ እዮም ብዙሕ ነገር ከበላሽውልና ይኽእሉ እዮም ስለዚህ ኣብ ነፍሲ ወከፍ ስጉምትና ሓቂ ኣብ ዝኾነ ነገር ክንረግጽ ኣለና ሓቂ ማለት ኣሕዋት እትውስንዎ ውሳነ እንውስኖ ውሳነ እንገብሮ ነገር ኩሉ ከም ትሱ ዝበሎ እንተ ደኣ ኮይኑ ጥራሕ እዩ ሓቂ ዝበሃል ብዙሕ ጽቡቕ ነገር ክትገብር ትኽእል ኢኻ ብብዙሕ ጽቡቕ ዝመስሉ ጎደናታት ክትከይድ ትኽእል ኢኻ እሶም ግን ሓቂ ማለት ኣይኮነን ብዙሕ ጽቡቕ ጎደናታት ስለ ዝረኸብካ ብዙሕ ጽቡቕ ኣፍ ደገ ስለ ዝረኸብካ ተኣትዎ እንድሕር ኮንካ እሱ ሓቂ ማለት ኣይኮነን ሓቂ እግዚአብሔር እወ ዝበሎ ንዓኻ እንተ ደኣ ረጊጽከዮ ጥራሕ እዩ ኢየሱስ ክርስቶስ ንዘለኣለም ጎይታ እዩ ሎማ ሓደ ሰብ በዚ መዓልቲ እዚ ኣውጅ ጎይታ ኣነ ናትካ ተመራሒ ኣብ ነፍሲ ወከፍ ናይ ህይወተይ ስጉምቲ መሪሕነትካ የድልየኒ ንበል ብዙሓት ክርስቲያናት ኣብ ህይወትና ንጉዳእ ብዙሓት ኣገልገልቲ ኣብ ኣገልግሎት ንጉዳእ ጽቡቕ ጀሚርና ብሕማቕ ንውድእ ጽቡቕ ጀሚርና ኣገልግሎትና ዘድክመና ዝዓበየ ሽግር እንታይ ተዳኢልኩም ዋሕዲ መሪሕነቱ ስለ ዘለና እዩ ናይ መሪሕነቱ ዋሕዲ እንተደኣለና ሽግር ኣሎ ምኽንያቱ መሪሕነት መንፈስ ቅዱስ ኣብ ነፍሲ ወከፍ ናይ ህይወትና ስቴፕ ስለ ዘድልየና ናይ መሪሕነቱ ዋሕዲ ክህልወና የብሉን ዋሕዲ መሪሕነቱ እቲ ሽግር ካበይ ዝመጽእ እንድሕር ኢልኩም ካብቲ መራሒ ይኮነን ካብ ተመራሒ እዩ
تمرحي ناي مسمع عقم تدا زحتيلو تمرحي قصو ناي مدلاي عقم دحر عقديلو شعو نمريحنت تلعل كنسؤنا نجمر سلازيو بزحطا بهوتنا فر النسئن سامتايمس زي فرياما قويان نقوي لمنتاي تتبهاله قويانا بمريحنوتي كوننيا أحوات سمعتنا خي مرحنا نتنقى سبات كي مرحنا نتنقى بأفسب كي تمرحو تتنققو نهوتكم بدمص تلعل طرح كتمرحوا خمزلكم امنوا حقي اوشتي زلو اوشت دما منفس قدوس يزلو سلازي ناي نفس وقف ناي غعزونا ستيب وشتنا زمسكرلو منفس قدوس اوكي زولو خونانو مخنياتو امريحنتو عوضالو داويت اندحرا وقع ريكمو جغنا ناي وقع سبينير داويت اب نفس وقف وقع دما بعوز وص زنبره سبيو داويت جن أوج عوت زجبرو سيفو يكونن نداويت أوج كعوت زجبرو حيل يكونن نو داويت أوج زعوتو نداويت أكلنا وجو برتح تجبرو مريحنا تبزي أبير زسمع سبس لازم بري داويت نوج كوت كونو قويتا انت داوت إيه تبندي خايزولو نيرو هو هيبك الله مسبولو كتيلو خاندة جنا حتى نيرو إنه بخمي من قد خوت كابلو نيرو ريخم حدا جيزي نفلت مسيلنا برأسنا تمالس لستعوتنا لو مدما همينا أميننا برأسنا نسجون ما نهرن حدا جيزي حزب إسرائيل كوم قاتيهم نعباي كتما ياريكم سعرو كاتيلهم جن نيشتي كتما عيت بهالنيرا نعاي جن بتخكل مريحنا أملاح كي حتتو توجيسهم نعيقهم ما سلزنا بورنا كتما دما وحدا سبات ليهم እቶም ውሑዳት ሰባት ግን ተሳዒሮም ተመሊሶም መሪሕነቱን ተዛሓቱ ነይሮም ኣብ ማእከሎም ዘሎ ሽግር ምነበሮም ነይሩ ጎይታ መጽሐፍ ቅዱስ ምሳሌ እስከ ንኺድ ምሳሌ ምዕራፍ 3 ካብ ጥቕሲ 5 بملؤ لبخا بእግዚአብሔር ተአመን ኣብ ልቦናኻ ኣይትጸጋዕ ኣብ ኩሉ መንገድኻ ንዕኡ ሕሰብ ንሱ ኸኣ ኣካይዳኻ ተቐንዕ እዩ ባዕለይ ይፈልጥ ኣይትበል ንእግዚአብሔር ፍራሕ ካብ ክፉእ ኸኣ ራሕቕ رئيكم أحوات بملؤ لبخا عب إجزابير توكل له عب لبونها أي تتسجع عفلتك أي تتسجع عب كألمتك أي تتسجع مخنياتو كي ودرك مخنياتو كي قدك أمري حنتو تأماما أمري حنتو تتسجع أمري حنتو لبخا يودا بعلي يفلت إتبل أي تفلت إنيخا أي تفلت إنيخي كنا يجي تخبكدلك حسب أملاخ زفلت منفس أملاخ مخنياتو نعنا نتخب أملاخ زخونا متان كفلت أنا كاب أملاخ زخونا منفسي تواهيونا برازر لو مرقصينا خوينا تنقركا بزي مريحنوتو تنبرو نابرا ترى نابران أسل شاو نابران كونا كايو بمريحنوتو تنبرو نابرا قل إسخاقا نقزار إسخا بنابراها خدلنا إخا بهوتك خدلنا إخا إزقال نخلنا إيو نقلقلتي نتقلقلتي نخلنا زقالا قداسيو أب بيزنس كخطعوت مريحنوتي هالخا أب تمرتخ خطعوتي مريحنتو أب حدارنا خنعوت مريحنتو أب أقلقلوتنا خنعوت مريحنتو أتوم نجزابير زفرحو الصم مريحنة أملاخ زتبيهم كابتا حدا نمريحنة أملاخ زتبيو نجزابير زفرحيهم نمريحنة شلل زبنقل فرحة أملاخ زي بلوم يوم سلازي لو مخاب لبونا خاوصا كاب رأس خاوصا كاب فلتت خاوصا أنا زبلو أنقاطات دوس الصم السو بؤو نعونا بزبل علم أتو السو دما كمر حكايو كويتا لومي أبيوتي مريحنتك يبزح اللي يقولوا شالوم